ሰላም ዝኸበርኩም ተኸታተልትና፣ ብዝተፈላለየ ምኽንያት ካብ ምፍላም ቮልታ ስጳኛ 2023 ቅድመ ትዕዝብቲ ብዘይ ምጅማርና ይቕሬታ እናሓተትና፣ ካብ ሎሚ ጀሚርና ግና ብተኸታታሊ ነዘን ተሪፈን ዘለዋ መድረኻት ቅድመ ትዕዝብቲ ክንገብረለን ምዃና ንሕብር። ንሎሚ ኸኣ ብቅድመ ትዕዝብቲ ራብዐይቲ መድረኽ ክንፍልም ኢና። ሰናይ ምክትታል። ድሮ ሰለስተ መድረኻት ኣልዒሉ ዘሎ ቮልታ ስጳኛ 2023 ሰሉስ 29 ነሓሰ ብራብዐይቲ መድረኽ ቀጺሉ ክውዕል እዩ። እዛ ካብ ኣንዶራ ላቭላ ኣንዶራ ተበጊሳ ኣብ ትሮንጓኖ ትዛዘም መድረኽ 184.6 ኪሎ ሜተር ትሽፍን ኮይና፣ ሓንቲ ካብ ናይ ኩርባታት መድረኽ እያ። ካብታ ሶኒ 28 ነሓሰ ዝተኻየደት መድረኽ ግና ብመጠኑ ንእስ ዝበለት እያ። በዚ ኸኣ እዛ ራብዐይቲ መድረኽ ድሕሪ እታ ኣብ ቀዳመይቲ መዓልቲ ተኻየደት ናይ ክሮኖሜተር መዓልቲ፣ ኣብ ካልኣይትን ሳልሰይትን ተኻየዳ ናይ ዓቐብ መድረኻት ናይ ሽኳ ተቐደምቲ ወይ ስፕሪንተርስ ክተኽስብ ወይ ክደንቁላ ልዑል ግምት ዝወሃባ መዓልቲ ኮይና ትርከብ። ተቓደምቲ ካብታ መበገሲት ዝኾነት ኣንዶራ ላቨላ ኣንዶራ ምስ ነቐሉ ክሳብ ኣስታት 130 ኪሎ ሜተር ብዘይካታ ኣብ ኣስታት 60 ኪሎ ሜተር ዘላ ዝኾነ ናይ ዓቐብ መዐቀኒ ወይ ካታጎሪ ዘይብላ ኣብ 6 ሚእታዊት ማእከላይ ገምጋም ትርከብ ናይ 2.7 ኪሎ ሜተር ንእሽተይ ኩርባ ዝኾነ ከቢድ ቅርጺ መሬት ኣይክሓልፉን እዮም። በዛ ኣብ 619 ሜትሮ ብራኸ ትርከብ ቦታ ኣቢሎም ናብተን ክልተ ግን ከኣ ሓደ መዐየሪ ወይ መዐቀኒ ካታጎሪ ዘለወን ኩርባታት ክበጽሑ ድማ ኣስታት 70 ኪሎ ሜተር ክጓዓዙ እዮም። እዚ ማለት እቲ ፈታኒ ቅርጺ መሬት ኣብ ናይ መወዳእታ 50 ኪሎ ሜተራት እዩ ተሓጺሩ ዝርከብ። ድሕሪ እዚ ናይ 130 ኪሎ ሜተር ጉዕዞ ኣብዛ መድረኽ እትርከብ ቀዳመይቲ ዓቐብ ኣብ ኣልቶ ዴ ቤልታል እትርከብ ናይ ሰለስተ ካታጎሪ ዓቐብ እያ። እዛ ፈላመይቲ ዓቐብ 9 ኪሎ ሜተር ዝንውሓታ ኮይና ኣብ ማእከላይ ገምጋም ናይ 3.7 ሚእታዊት መንቅዕራር ዘለዋ፣ ከምኡ እውን ኣብ 779 ሜትሮ ብራኸ እትርከብ ቦታ እያ። ኣብዛ ቦታ ድማ ምናልባት ዝበዝሑ ተቓደምቲ ወይ ከዓ ዓባይ ጉጅለ ተኣኻኺባ እንተ ደኣ መጺኣ ናይ ምምላቕ ፈተነ ክረኣየላ፣ ገለ ተቓደምቲ ብፍላይ ኣብ ከምዚ ቅርጺ መሬት ተበለጽቲ ዝኾኑ ሓኾርቲ ክረብሑላ ዝኽእሉ ኮይኑ ከም ዝስምዓካ ፈላጣት እዚ ዓውዲ የረድኡ። ተቓደምቲ ካብዛ ኣልቶ ዴ ቤልታል ትበሃል ቦታ ዝርከብ ቁልቁል ምስ ወረዱ ናብታ ትስዕብ ተመሳሳሊት ማለት ናይ ሰለስተ ካታጎሪ መዐየሪ ዘለዋ ኩርባ ክበጽሑ ልዕሊ 20 ኪሎ ሜተር ክጓዓዙ እዮም። ድሕሪ እዚ ርሕቀት ድማ ኣብ እግሪ እታ ኮል ዴ ሊላን ትበሃል ቦታ ክበጽሑን ኣብ 5.6 ሚእታዊት መጠን ምንቅዕራር ዝርከብ ዓቐብ ክሓኹሩ ክቕሰቡ እዮም። እዛ ካልኣይቲ ዓቐብ ካብታ ቅድሚኣ ዘላ ተመሳሳሊ ናይ ሰለስተ ካታጎሪ መዐየሪ ዘለዋ ዓቐብ እታ ዝሓጸረት እኳ እንተኾነት ዝለዓለ ሚእታዊት መጠን ምንቅዕራር ግን ትውንን እያ። ካብዛ ካልኣይቲ ዓቐብ እዛ መዓልቲ እዚ ውድድር ንኽዛዘም ክንዮ 30 ኪሎ ሜተር ኣይክህልዎን እዩ። እቲ ተሪፉ ዘሎ ቦታ እውን ቁልቁለት ምስ ምዃኑ ገለ ናይ ሽኳ ቅልስ ወይ ቅጽበታዊ ውድድር ክረኣየሉ ትጽቢት ኣሎ። ተቓደምቲ ግና ቅድሚ ናብ መዛዘሚ ሕንጻጽ ምብጽሖም ኣብ ኣስታት 164 ኪሎ ሜተር ናይ ኢንተርሚዲየት ማለት ኣብ ማእከላይ ጸወታ ትርከብ ቅጽበታዊ ውድድር ክህልዎም እዩ። ኣብዛ ናይ ኢንተርሚዲየት ቅጽበታዊ ውድድር ተዓወቱ ሰለስተ ተቓደምቲ ድማ 10፣ 6፣ 4 ካልኢት መቑሽሽ ወይ ቦናስ ክረኽቡ ዘኽእሎም ምስ ምዃኑ፣ ነዘን መቑሽሽ ክረብሑለን ሰሓቢ ቅጽበታዊ ውድድር ከርእዩ ምዃኖም ኣየማትእን እዩ፣ ምናልባት ገለ ተቓደምቲ ሞሊቖም ሓሊፎም እንተዘይጸኒሖም። ብሓፈሻ ኣብዚ ዝቃናዕ ዘሎ ቮልታ ስጳኛ ኣብ ትራጓኖ ንመወዳእታ ግዜ ኣብ 2017 ተዛዚሙ ነይሩ። ኣብዚ እዋን እዛ ኣብ ራብዐይቲ መድረኽ እዚ ዕለት ከም መዛዘሚ ቦታ ተሰሪዓ ዘላ ትራጓኖ ኣብ ተመሳሳሊ መድረኽ ናይቲ እዋን ከም መዛዘሚ ምንባራ ሰነዳት እዚ ውድድር ዘረድእ ኮይኑ፣ ኢጣልያዊ ናይ ሽዑ ተቐዳዳማይ ኪክ ስቴፕ ፍሎርስ ዝኾነ ማቴዮ ትሬንቲኒ ተዓዊትላ ነይሩ። ኣብዚ ናይ ሎሚ ዓመት መድረኽ ከኣ እዛ ቦታ ድሕሪ 6 ዓመታት ዳግማይ ተቓደምቲ ክበጽሕዋ እዮም። ሓድሽ ተቓዳማይ ከኣ ክዕወተላ ትጽቢት ይግበር። ምኽንያቱ ናይ ሕጂ ተቓዳማይ UAE ኢማራት ዘሎ ማቴዮ ትረንቲኒ ይሳተፍ ብዘይምህላዉ። ኣብ ናይ ሎሚ ዓመት ቮልታ ስጳኛ 2023 ሰሓቢ ተወዳዳርነት ኣብ መንጎ ህቡባት ተቓደምቲ ክረአ ትጽቢት ይግበር። ዝሓለፈ ዓመት ኣብ ቀዳማይ ናይ ግራንድ ቱር ፈተኑ ኣብዚ ውድድር ዘሰላሰለን ክዕወተሉ ዝኸኣለን ቤልጂማዊ ሬምኮ ኤቨነፖል ሓደ ካብዞም ክዕወቱ ተገሚቶም ዘለዉ ተቓደምቲ እዩ። ወዲ 23 ዓመት ሬምኮ ኤቨነፖል ኣብቲ ንፈለማ ግዜ ክሳተፎ ዝሓሰበ ዝዓበየ ቅድም ብሽክለታ ዝኾነ ዙር ፈረንሳ 2023 ብሰንኪ ሕማም ከም ዘይተሳተፈ ዝፍለጥ ኮይኑ፣ ነዚ ናይ ስጳኛ ውድድር ብምዕዋት ብመጠኑ ክድበስ ትጽቢት ይግበረሉ። ብዘይካ ሬምኮ ኤቨንፖል ንኻልኣይ ግዜኡ ንዙር ፈረንሳ ተዓወተሉ ዮናስ ቪንጌጋር ኣካቲሉ ማለት ካብ 2019 ክሳብ 2021 ነዚ ስጳኛ ውድድር ተዓወተሉ ንቪንጌጋር ወዲ ጋንቱ ዝኾነ ስሎቬንያዊ ፕሪሞስ ሮግሊች፣ ኢጣልያዊ ፊሊፖ ጋና፣ ግራይንት ቶማስ፣ ሚኬል ላንዳ፣ ኩዋን ኣዮዝ፣ ኤርኒክ ማስ፣ ጆ ኣልሚዳን ካልኦትን ክዕወቱ ይኽእሉ እዮም ተባሂሎም ዘለዉ ተቓደምቲ እዮም። እዛ ቻነል ድማ ኣብዚ ናይ ሎም ዓመት ውድድር ማልያ ክለብ ሊድ ትሬክ ለቢሱ ንዝወዳደር ዘሎ ኤርትራዊ ኣማኑኤል ገብረዝጋብሄር ጽቡቕ ዕድልና ትምኔት። ኣብ ናይ ሓምሻይ ቅድመ ትዕዝብቲ ክሳብ ንራኸብ ሰላም ወሰናይ ትብለኩም።